ሓምሻይ ነጥቢ እቲ ሕብረትና ምስ ጎይታ ኢየሱስ ክርስቶስ ጥራይ ከይኮነስ ምስቶም ብጎይታ ኢየሱስ ክርስቶስ ዝኣመኑ ዘበሉ ኩላቶም ከም ዝኾነ ኣብ ቀዳማይ ቆሮንቶስ ምዕራፍ 10 ቁጽሪ 17 ይነግረና። ካብ ሓንቲ እንጀራ ተማቂልና ኢና እሞ ሓንቲ እንጀራ ካብ እትኸውንሲ ንሕና ብዙሓት ክነስና ሓደ ስጋ ኢና ይብል። ብጎይታ ኢየሱስ ክርስቶስ ዝኣመነ ዘበለ ኩሉ ናብቲ ሓደ ስጋ ይጥርነፍ ከም ዘሎ ናብቲ ሕብረት ክርስቶስ ይመጽእ ከም ዘሎ ተረዲዎ ብክርስቶስ ዘለዎ ሕብረቱን ዝገልጸሉ ቦታ ከም ዝኾነ ብሕብረት ዝተዋሃበ ስርዓት ከም ዝኾነ ክርዳእና ይነግረና። ጎይታ ኢየሱስ ክርስቶስ ኣኪቡ ደቀ መዛሙርቱ እንኩ ተማኣሉ ዝበሎም እናቆረሱ ድማ ንሓድሕዶም ከም ዝተማኣሉ ካብቲ ሓደ ስጋ ካብቲ ሓደ እንጀራ ከም ዝተማኣሉ ከምኡ ድማ ከም ስርዓት ቀጻሊ ክንወስዶ ክነግር ከሎ ጳውሎስ ክንእከብ ከለና ክንገብሮ ዝግባአና ነታ ማሕበር ክርስቶስ ዝተዋሃበ ስርዓት ከም ዝኾነ ይገልጽ። እቲ ብልዒ ኣብ ገዛኹም ኣሎ ዝጠመኹም እንተለኹም ኣብ ገዛኹም ብልዑ ይብል። እዚ ስርዓት እዚ ግን ብክርስቶስ ንዘለና ሕብረት ምስ ክርስቶስ ዘለና ሕብረት ከምኡ ድማ ብክርስቶስ ዝኣምኑ ዘበሉ ኩላቶም ዝገብሮ ሕብረት ከም ዝኾነ ንገልጸሉ መገዲ ከም ዝኾነ ይነግር። ስለዚ ተራ ማኣዲ ኣብ ገዛና በይነና ነወስዶ ስርዓት ከይኮነስ ከም መግለጺ ሕብረትና ምስ ክርስቶስን ምስ ደቂ ኣምልኽ ዘበሉ ኩላቶም ብክርስቶስ ምስ ዝኣምኑ ዘበሉ ኩላቶም ንዘለና ሕብረት ንገልጸሉ መገዲ ከም ዝኾነ ተረዲኡና ክንገብሮ ከም ዝግባአና ይነግረና።